ኤርትራዊ ቢንያም ግርማይ ሓበን ኣፍሪካዊ ኮይኑ ንመላእ ኣፍሪካውያን ዘጸውዐ ተቐዳዳማይ ኣብ ታሪክ ቱር ዲ ፍራንስ ብጸሊም ኣፍሪካዊ ተበጺሑ ዘይፈልጥ ታሪክ ብምፍጻሙ ንመላእ ኣፍሪካ ዓብዪ ታሪክ ኮይኑ ዝርከብ። ሎሚ ድማ በቲ ዘምጾ ዓወታት ህያብ ካብ ፕሬዚዳንት ኢሳያስ ረኺቡ ይበሃል ኣሎ። ከምኡ እውን ትንቢት ፕሮፌሳይ ብዛዕባ ቢኒ ዝብል ኣርእስቲ እውን ብጣዕሚ መዘራረቢ ኮይኑ ይርከብ። ሰላም ሰላምኩም ይብዛሕ ከመለኹም ፍትዋት ተኸታተልተይ፣ ሎሚ ሓቢርኩም ንንጸንሑ እዚኦም ክትሰምዒኹም ፈለማ ግን ንኩለኹም ናይ ቢንያም ፈተውትን ኣድነቕትን ዝኾንኩም ሰብስክራይብ ላይክ እናገበርኩም ነቲ ቪድዮ ጀምሩ። ሰናይ። ቢንያም ግርማይ ሃይሉ ኣብ 2 ሚያዝያ 2000 ዓ.ም ተወሊዱ። ኤርትራዋይ ፕሮፌሽናል ተቀዳዳማይ ብሽክለታ ጽርግያ ኮይኑ ኣብዚ እዋን እዚ ምስ ዩሲኣይ ወርልድ ቲም ኢንተርማርሽ ዋንቲ ይጋልብ። ኣብ 2024 ናብ ዝተኻየደ ቱር ዲ ፍረንሳ ቢንያም ቀጠልያ ማልያ ብምዕዋት ኣብ ዙር ዝኾነ ማልያ ዝዓተረ ናይ መጀመርታ ጸሊም ኣፍሪካዊ ኮይኑ ኣብ ተመሳሳላይ ዙር ኣብ መድረኽ ቱር ዲ ፍራንስ ናይ መጀመርታ ጸሊም ኣፍሪካዊ ተቀዳዳማይ ብምዃን ታሪክ ሰሪሑ እዩ። ከምኡ እውን 12 መድረኻት ተዓዊት እዩ። ቢንያም ግርማይ ናይ ወፃኢ ጋዜጠኛታት ከይተረፉ መስኪሮምሉ እዮም። ውሩይ ጋዜጠኛን ተንታንን ቅድድን ብሽክለታ ከምኡ እውን ሓደ ካብቶም ዕሉላት ደገፍቲ ናይ ጃስፐር ፊሊፕሰን ኮይኑ ብዛዕባ ቢንያም ግርማይ ዝሃቦ ምስክርነት መዘራረቢ ኮይኑ ነይሩ። ተንታኒ ብሽክለታ ነዚ ዘካይዶ ዘሎ ውድድር ይትንትነሉ ኣብ ዘለዎ እዋን በቲ ካልኣዊ መሳርሕቲ ጋዜጠኛ ቢንያም ተዓዊቱ ኢልካ ተኣምን ዶ? ንፊሊፕሰን ኸ ብሓቂ ይበልፆ ድዩ ኢሉ ኣካቲቱ ክልተ ሕቶ ምስ ሓትቶ እቲ ልዑል ደጋፊ ፊሊፕሰን ጋዜጠኛ ከምዚ ክብል መሊሱሉ ነይሩ። ንሱ ቢንያም ግርማይ ሕጂ ዘይኮነ ኣብ መበል 16 መድረኽ ብኸቢድ ወዲቑ ኣብቲ ዝቐጸለ 16 መድረኽ ቃንዝኡን ቆስሉን እንከሎ ነታ ተዳልያ ዝነበረት ናይ መንጎ ቅጽበታ ውድድር ንፊሊፕሰን ድሎ ብድሎ ተራኺቦም ምስ ዓሮ ሽዑ ይተዓዊቱ ንሕና ድማ ከይፈተና ክንኣምነሉ ተገዲድና ክብል መሊሱሉ ነይሩ። ንሱ ቐጺሉ ኣሕስወካኒ እዚ ውድድር ክጅመር እንከሎ ግምት ናተይ ብዘይጥርጥር ጃስፐር ፊሊፕሰን ወናኒ ቀጠልያ ማልያ ክኸውን ዝዓቅቶን ዝወዳደሮን ከምዘየለ ይሓስብ ነይረም። ኣብዚ ሰዓት እዚኣ ግን ቢንያም ናይ ብሓቂ ንፊሊፕሰን ጥራይ ዘይኮነስ ንዅላና ይስዒርና ዘይተጸበናዮ እዩ ነይሩ። ሕጂ ግን ኣብዚ እዋን ቢንያም በቲ ዝበለጸ ስፕሪንተር ቦላቲስታ ዓለምና እዩ። እዚ ዓወት እውን ብልክዕ ንዑዑ እዩ ዝግብኦ፣ ዋጋ ከፊሉሉ እዩ። ቢንያም ተዓዋታይ ቀጠልያ ማልያ ብምዃኑ ኣዝየ ሕጉስ እየ ክብል መልሱ ሂቡ ነይሩ። ቢንያም ግርማይ ኣብ መወዳእታ ኪሎ ሜትራት ብዘጋጠመ መውደቕቲ ብሉፅ ውፅኢት ካብ ምምጻእ ተዓንቂፉ ቢንያም ብደቂ ጋንቱኡ ተሰንዩ 2:56 ጋሊት እንድሒሩ መበል 141 ደረጃ ብምሓዝ ውድድሩ ብሰላም ዛዚሙ ነይሩ እዩ። ቢንያም ኣብ ዘይነበረሉ ቅጽበታ ውድድር ጃስፐር ፊሊፕሰን ቀዳማይ ብምውፃእ 50 ነጥቢ ረኺቡ ሚስ ቢንያም ዝነበሮ ፍልልይ ኣጽቢዩ እዩ። ቢኒ ብ376 ነጥቢ ቀዳማይ፣ ፊሊፕሰን ብ344 ነጥቢ ካልኣይ፣ ብርያን ብ179 ነጥቢ ሳልሳይ ብምዃን ይስዕቡ ነበሩ። ፍለሊ ቢንያምን ፊሊፕሰንን ናብ 32 ወሪዱ ኣብ ዝቕጽል ንቢንያም ንክለብ ኢንተር ማርች ዓብዪ ስራሕ ይጽበዮም ነበረ። ቃለ ምሕተት ምስ ጃስፐር ፊሊፕሰን ኣብ ዝተገበረሉ እዋን ጋዜጠኛ ሎሚ ብድሕሪኹም መውደቕቲ ኣጋጢሙ ነይሩ ርኢኻይሮ ኢሉ ንስሓቶ፣ ፊሊፕሰን ዋላ ሓንቲ የረኣኹን ትጠመት ንዳትና ናብ ቅድሚት ምስጋንታና እዩ ነይሩ። ነቶም ዝወደቑ ኩሎም ከዓ ካብ ዝኾነ መስበርቲ ድሓኒ ክኾኑ ይምነ ኢልዎ ነይሩ። ጋዜጠኛ ወሲኹ ሎሚ ቀዳማይ ብምውፃእኻ 50 ነጥቢ ከሲብካ ኣለኻ፣ ነቲ ምስ ቢንያም ዝነበረካ ፍልሊ ብስንኪ መውደቕቲ ናብ ቢንያም ግርማይ ቀጠልያ ማልያ ናብ 36 ኣጥቢብካ ኣለኻ፣ ቀጠልያ ማልያ ክዕወተላ እየ ትብሎ ኢሉ ንስሓቶ።
ፊሊፕሰን በወገኑ ብኸምዚ ምኽንያት ቢንያም ነጥቢ ይኹን ቀጸልያ ማልያ ብምኽሳሩ ዘይግቦ ይረኺቡ እቲ ፍልሊ ዋላ ናይ 36 ነጥቢ ይውረድ እምበር እቲ ተሪፍና ዘሎ ውድድር ካብ ሕጂ ንድሓር ናይ ዓቐበት እዩ። ስለዚ ኣብ ዓቐበት ከዓ ቢንያም ግርማይ ካብ ዓይኒ ላዕሊ ናይ ምሕቋር ብቕዓት ዘለዎ ሕጂ እውን ምስ ተነጺፉ ዘሎ 36 ነጥቢ ንቀጠልያ ማልያ መሓዝ ኣዝዩ ከቢድ እዩ ኢሉ ጋዜጠኛ ኣብ መወዳእታ ክትብሎ ደልዮ ነገር ኢሉ ኣለካዶ ኢሉ ንስሓቶ ፊሊፕሰን ሕጂ ነቲ ዘሎ ዓወትን ነቲ ተሪፉ ዘሎ ውድድራትን ኢና ኢንጆይ ክንገብር ንቢንያም ነቶም ዝወደቑን ከዓ ቅልጡፍ ሕወት ይምነ ክብል ሓሳቡ ሂቡ ነይሩ። ሞጃ ክቡራትን ክቡራንን እቲ ኢሳያስ ኣፈወርቂ በቲ ቢንያም ኣምፂዎ ዘሎ ዓወት ምኽንያት ብምግባር ኢሳያስ ንቢንያም ህያብ ሂብዎ ኣሎ እቲ ዝበሃል ዘሎን ፕሮፌሳይ መስቲ ቢንያም ካብ ኣፍሪቃ ብሉፅ ኮይኑ ተዓዊትዎ ዘሎ ምስኡ ዝተሓሓዝ ናይ ትንቢት ቃሉ ሂቡ ነይሩ ዝተባሃሎ ገለ ነገር ክብለኩም። መጀመርያ እቲ ኢሳያስ ገዛ ሸሊምዎ ብኣስመራ ዝተባሃለ ናይ ዩቱበራት ወግዒ ከም ዝኾነን ቢንያም ኣይኮነን ገዛ ካብኡ ንላዕሊ ይግብኦ ነይሩ፣ ግን ድማ በቲ ጌርናዮ ዘለና ምፅራይ ዝኾነ ጥሉል ሓበሬታ ኣይረኸብናን። ብምቕጻል እውን ፕሮፌሳይ ኣብቲ ናይ ቢንያም ዓወት ትንቢት ሂቡ ነይሩ ዝተባሃሎ ፍጹም ካብ ሓቂ ዝረሓቐ ነገርን ናይ ዩቱበራት ወግዒ ከም ዝኾነን በጺሕናሉ ኣለና። ክቡራትን ክቡራንን ሞዳ እቲ መደብና ኣብዚ ክንዛዝሞ ኣብ ቀጻሊ ብኻልእ ሕሶ ክርሳብ ንራኸብ ሰናይ ሰብስክራይብ ምግባርኩም ኣይዘንጋዕ። ቻው።